Kanaitan ዝኸበርኩም ንተኸታተልቲ ኣላጀ ሚድያ እዚ ብኣላጀ ሚድያ ዝቐረብኩም ሰሙዑ መደብ እዩ። ያው ሎማዕቲ እውን ኣምስቲ ዘለና ግዜ ኣንፃር ዝተፈላለዩ ኣብ ትግራይ ውሽጢ ዝከናወኑ ዘለው እንታይ ዓይነት ኩነታት እዮም ዝካየዱ ዘለው ብዝብል ምስቲ ሚድያታት ትግራይን ምስቲ ህዝቢ ትግራይን ኣብ ከመይ ዓይነት ኩነታት ይርከብ ብዝብል ዘኸባ ኢንፎርሜሽን ናኹም ክነቅርብ መፅ ምሳኹም ክፀንሕ እየ። ከምቲ ዝፍለጥ ዝሓለፈ መዓልቲ ሰናይት መፅያ ዝተፈላለዩ ርእቶታት ሂባ ኔራ ብዛዕባ ኣብ ትግራይ ዘሎ ሃይማኖት ኣብ መቐለ ዝግበር ዘሎ ድርድር ብዛዕባ እቲ ሃይማኖት እውን እንታይ ይመስል ነይሩ ብዝብል ዝተወሰነ ፃንት ጌራ ኔራ ምሳኹም እሞ ሎማዓልቲ ሰናይት የላን ኣነ የ ንእሽተይ ናብዚ መደብ እዚ መፅሄ ዘለኹ ንእሽተይ ክንዘራረብ ኢና ብፍላይ ኣብ ትግራይ ዘለዉ ማሕበራዊ ሚድያ ነጠፍቲ ምስቲ ኣብቲ ትግራይ ዘሎ ኩነታት እቲ ዓይነት ፀገማት ኣለው ዝብል ኣብቲ ውሽጢ ህዝቢ ዝተፈጠሩ ፀገማትን ከምኡ እውን እቲ መንግስቲ ፍታሕዲ ዘቅርብ ዘሎ ወይስ ካሊእ ፀገም እዩ ኮይኑዎ ዘሎ ነቲ ህዝቢ እንታይ ዓይነት ስራሕቲ ይስርሑ ኣለው ብተለይ ከዓ ኣብ ሚድያ ተኮር ስራሕቲ እንታይ እንታይ ስራሕቲ ይካየድ ኣለው ብዝብል ካብቲ ንሪኦ ዘለና ኩነታት ተበጊሰ ንእሽተይ ፃንሒት ክገብር ምስኹም መፅ ኣለኹ ሞ ንእሽተይ እስኪ ክብክብ ኢና ኩላና ክንዘራረብ ምንታን ንዓይ እውን ዝበለፀ መደብ ናባኹም ሒዘ ቀሪበ ንስኻትኩም እውን ብደንቢ ክትምልከቱኒ ምሕፀን እሺ። ሞናፍቲ ናይ መጀመርያ ሒዘ እዩ ዘለኹ መደብ ክኣቱ ከለኹ ኣብ ትግራይ ካብ ዝሓለፈ ሰንበት ጀሚሩ ኣስታት ሎማዓልቲ ሸውዓተ መዓልቲ መብራህቲ ይጠፊኡ ኣሎ። እዚ መብራህቲ ምጥፋእ ኣጋጢሙ ከዓ ህዝብና ዝተፈላለዩ ሕፅረት ኢንፎርሜሽናት ገጢሞም ኣለው። ምናልባት እቲ መብራህቲ እናሃለወ ያው ካብ ዝተፈላለዩ ሰባት ማሕበራዊ ሚድያ ነጠፍቲ ድዮም ካብቲን ዘለዋ ሚድያታት ናይ ትግራይ እውን ዝተፈላለዩ ኢንፎርሜሽናት ክዕበር ነይሩ እዩ ህዝብና። ሕዚ ግን ምስቲ ተፈጢሩ ዘሎ መብራህቲ ምጥፋእ ናይ መብራህቲ ፀገም ምንም ኢንፎ ኣይረኸበን ህዝብን ንሕና እውን ህዝብና ኣብ ከመይ ዓይነት ኩነታት ኣሎ ክፈልጥ ኣይከኣልናን። ምናልባት እተን መብራህቲ ሓይሊ መብራህቲ ይጥቀሙ እናሃለው ዝተፈላለዩ ኢንፎታት ይመፁና ነይሮም እዮም ካብ ትግራይ እቲ ህዝቢ ኣብ ከመይ ዓይነት ኩነታት ኣሎ ይብል በቶም ማሕበራዊ ሚድያ ነጠፍቲ ድዮም ወይስ ብዝተፈላለዩ መንገድታት ማና ይመፁ ነይሮም ወይከዓ በተን መንግስታዊ ሚድያታት ተባሂለን ትግራይ ቲቪን ድምፂ ወያነ ትግራይ ነቢሉ ህዝብና ከመይ ዓይነት ኩነታት ከም ዘለዎ ንርኢ ይራኣይና። ሕዚ ግን ምስቲ ኣጋጢሙ ዘሎ ሕፅረት መብራህቲ ህዝብና እውን ኢንፎ ይረኸበን ንሕና ውን ካብ ህዝብና እንታይ ዓይነት ከመይ ዓይነት ኩነታት ዝብል ኢንፎ ኣይረኸብናን ዘለና ሞስካዕ። ሕዚ ግን እቲ ህዝቢ መብራህቲ ምጥፍኡ እቲ ኢንፎ ጥራሕ ይኮነ ዝሓፀ እቲ ህዝቢ ያው ኣብዚ ኣፀጋሚ እዚ ኩነታት ኮይኑ እታ ዝተረኸበት እኽሊ እኳ ንምጥሓን ድዩ ወይስ ካልኦት ዝተፈላለዩ ብመብራህቲ ይሰርሑ ዝተባሃሉ ኣገልግሎታት እውን ክረክብ ይከኣለ እቲ ህዝብና መንግስቲ ትግራይ ነዚ ፍታሕታይ ይገብር ኣሎ ካብኡ ከዓ እቲ መብራህቲ እውን ንምንታይ ጠፊኡ ብዝብል እውን ነቲ ህዝቢ ግልፂ ዝኮነ ምክንያት የለን። ንምንታይ ጠፊኡ ተባሂሉ እውን ግልፂ ኣይኮነሉን ስካዕ ሕዚ እቲ ህዝቢ ስቅኢሉ መብራህቲ ን11 መዓልቲ ክጠፊ እዩ ጥራሕ እዩ ተባሂሉ ተነጊርዎ እቲ ህዝቢ ካብኡ እውን እቲ ህዝቢ ሕቶ ይቅረበን ዘይኮነ ያው እተን ዝግበራ ዝቀምያ መንግስቲ ህዝባዊ ዋዕላታት እውን ነዚ ኣሞርኪሱ ኣይተገበረን እና እቲ ህዝቢ ምንም ኣይረኸበን ንምንታይ መብራህቲ ይጠፍቅን ዘለውን የተነገሮን እዚ ዓብይ ፀገም ፈጢሩ ኣለዎ። ምናልባት ትማሊ ብቅሪ ትማሊ ይመስለኒ ኣብ ማሕበራዊ ሚድያ እቲ ህዝብና ዘለዉ ኩነታት ዝገለፁ ማሕበራዊ ሚድያ ነጠፍቲ ነይሮም ካብ ትግራይ ዝተፈላለዩ ጋዜጠኛታት ናይ ግላዊ ግሊ ትካል ሰራሕተኛታት እውን ኣብ ከመይ ዓይነት ኩነታት ይርከብቲ ህዝቢ ዝብል ንእሽተይ ኢንፎ ክቀብሉና ሓሲቦም ነይሮም እዮም። ዝተፈላለዩ ርእቶታት እውን ተዋውቀን እዮም እዮም ሓደ ካብቲ ርእቶ ድማ ምንም ናይ ካብ ዝተረጋገፀ ምንጭታት ኳ ዘይተረኸበ ኣብ መቐለ ድርድር ተካይዱ ምስቲ ኦባሳጆ ኣብ መቐለ ምቕናዩ ካብ መቐለ ሓሊፉ እውን መቐለ ፀኒሑ ቀጥታ ምስቲ ናይ ጠቅላይ ሚኒስተር ናይ ኢትዮጵያ ዝኮነ ኣብይ ኣሕመድ ተራኪቡ ናብ ባሌ ዝበሃል ከባቢ ከይዱ ምንቅስቃሳት ይገብር ከም ዝነበረ እውን ብማሕበራዊ ሚድያ ባዕልና ርኢናዩ ኢና።
ካብኡ ኣብ ትግራይታት ዓይነት ድርድር ተካይዱ ብዝብል ነቲ ማሕበራዊ ሚድያ ነጣፍ ዲያስፖራ ዝኮነ እዚ ዝርከብ ብጣዕሚ ምርባሽ ፈጢሩ ነይሩ እዩ። ስራሕ እዚ ግን ዝተረጋገፀ መንገዲ ይተረኸበን ግን ከዓ ካብ ሓደ ማሕበራዊ ነጣፊ ማሕበራዊ ሚድያ ነጣፊ ፍትውይ መለስ ሒፍዎ ዝነበረ ካፔላ ነይሩ ኣብ ትግራይ ቃልሲ ወለዶታት ትግራይ ብነፃነት ይክንበት ዝብል ዓብይ ታፔላ ቅድሚ ዓመት ዝተሰቐለ ኣብ ትግራይ ፈርጦ ታፔላ እዚ ታፔላ እዚ ይህልዶ ተባሂሉ ሕቶ ምስ ኣቕረበ ካብኡ ጋዜጠኛ መድህን ገብረስላሴ ናይ ቴኤምኤች ጋዜጠኛ ዝኮነት ድማ እዚ ታፔላ እዙ የለን ኣሸኳይ ዚ ታፔላ እዚ ክህሉስ ኣብ ትግራይ ኣብ ከተማ መቐለ ዝተለጠፉ ናፅነት ትግራይ ናፅነት ቃልሲ ህዝቢ ትግራይ ሃገራውነት ትግራይ ዝገልፁ ዝነበሩ ታፔላታት ሙሉእ ብምሉእ ከምዝወደሙ ወይ ከዓ ከምዘየለዉ ርገዲ ፃፍ ድማ ነይራ እያ። እዚ ምንቅስቃስ እዚ ኣብቲ ህዝቢ እንታይ ዓይነት ስምዒት ይፈጥር? ምናልባት ኣብቲ ህዝቢ እኳ ክስካዕ ሕዚ ተዘይፈለጥናዮ፣ ግን ኣብዚ ዘለና ዲያስፖራ ተጋሩ ናይ መብዛሕትና ድሌት ሃገር ትግራይ ሃገር ኮይና ንክትቅፅል ትግራይ ሃገር ኮይና ጠጠው ንክትብል እዩ ሞ ኣብ መብዛሕትና ረበሻ ፈጢሩ ነይሩ እዩ ናይ ድማሊ ነገር ያው እዚ ብዓብ እዩ ዝምልከቶ እቲ መንግስቲ ትግራይ ድዩ ግን ከዓ እዚ ኩሉ ንመንግስቲ ትግራይ ክወሃብ ዘይኮነስ እቲ ኣካል ተቃልቲ ዝኮነ እቲ ዓብይ ግደ ዝወስድ ህዝቢ ትግራይ እውን እዩ እዚ ነገር እዚ ክምልሶ ዘለዎ እዚ ነገር እዚ ሓላፍነት ወሲዱ ክሪኦ ዘለዎ እውን እቲ ህዝቢ ትግራይ እዩ ዝብል እምነት ኣለን እሞ ነቲ ህዝቢ ከ ኣብ ግምት ኣቲካ ድዩ ዝንገር እዚ ዝካይድ ዘሎ እቶም ክቃለሱ ዝፀንሑ ናይ ተቃምቲ ውድባት ከ ኣብ ከምዚ ዓይነት ውሳነታት ክርከቡ ዶ የብሎምን ማለት እዞም ተቃውምቲ ውድብ እዚኦም ፀኒሖም እዮም ከም ዝመፁ መረፃም ዝተካየደ እውን ዝተወሰኑ ውድባት ኣብቲ ፓርላማ ኣብቲ ቤት ምክሪ ናይ ትግራይ ሓዊሶም እዮም። ስለዚ ናይዚኦም ሕዋስ ትርጉም እንታይ እዩ? ያው ሓደ መንግስቲ ክውስ እንተሎ እቶም ተቃውምቲ ውድባት እውን ናብቲ ቤት ምክሪ ተኣትዮም ዝተፈላለዩ ሓሳባት ክቅርቡ ኣለዎም። ያው ናቶም ሓሳባት እውን ተሓሳቢ ክግበር ኣለዎና እቲ ቃልሲ ወለዶታት ትግራይ ብነፃነት ይክንበት ዝብል ፅሑፍ ወይ ከዓ እቲ ሓሳብ ንሱ ናይ ኩሎም ተቃውምቲ ውድባት ኣቋም ይመስለኒ ሞ ነዚኦም ከ ኣብ ግምት ኣእቲድ ተሰሪሑ ብዝብል ብዙሕ ውዕውዕ ፈጢሩ ነይሩ። እዚ ናይ ናይ ግለይ ሓሳብ እዩ። ከም ኣላጃ ሚድያ እውን ሕቶ ቅሪና ነርና ኢና መንግስቲ ትግራይ ምስ ተቃውምቲ ውድባት ትግራይ ተዋዲዱ ይሰርሕ ዘሎ ዝብል ሕቶም ክንርኢ ከለና ብዙሕ ግዜ ኩሉ ግዜ ዝመፅእ መልሲ መንግስቲ ትግራይ ምስ ውድባት ትግራይ ምስቶም ተቃዋምቲ ውድባት ትግራይ ተዋሂዱ ይሰርሕ የለን ዝብል እዩ። ኣሸንኳይዶ ተዋዲዱ ክሰርሕስ ነቲ ናይ መንግስቲ ናይ ህዝቢ ትግራይ ዝበሃላ ሚድያታት ትግራይ ቲቪን ድምፂ ወያንን እኳ መፂኦም ሓሳቦም ክገልፁ ይከኣሉን ብዙሕ ነገር ኣሎ እዩ እዚ እውን ዝብል ባዕሎም ካብቶም ተቃዋምቲ ውድባት ካብቶም ኣባላት ተቃዋምቲ ውድባት እውን ብዙሕ ግዜ ዝለዓለ ሓሳብ እዩ ሞ እዚ ነገር እዚ ከመይ ይርዮ ኣሎ እቲ መንግስቲ ከ ዓፈና ይኮነን ድዩ ቅድሚ ሕዚ ዝነበረ ዝፀንሐ ዓፈና ንምንታይ ኣብ ትግራይ ከይረአ ክስተካከል ደይብሉ ድዩ ትቃልሲ ዋና መቃለስ ህዝቢ ትግራይ ህዝቢ ባዕሉ ክውስን ዶይኮነን እዩ ነፃነት ኣብ ትግራይ ክህሉ ዶይኮነን እዩ ማለት እቲ ዓብይ እቲ ህዝቢ ወይ ከዓ እቲ ንሕና ንልብሎ እውን ነፃነት ክህሉ ኣለዎ ትግራይ ዝብል እዩ። ነፃነት ሚድያታት፣ ነፃነት ተቃውምቲ ውድባት ከምኡውን ነፃነት ህዝቢ ክህሉ ኣለዎ እዩ ዝብል። ስለዚ እዞም ተቃውምቲ ውድባት እዚኦም ካብቲ ኣብ ትግራይ ተፈጢሩ ዝኒአ ኩናት ዘረ ንፅናት ካብ ዝጅመር ጀሚሩ ኣብ ጎኒ ህዝቦምን መንግስቶም ተዋዲዶም ይሰርሑ ነይሮም። ስጋዕ ናብ በረኻ ምውፃእ እውን ዝኸዱ ባዕሎም ከም መራሕቲ ናይቲ ተቃወምቲ ውድብ እውን ኣብ በረኻ ብምካድም ዝተፈላለዩ ምንቅስቃሳት ይገብሩ ፀኒሖም እዮም። ሕዚ እውን ኣብ ጎኒ ውድቦም ኮይኖም ኣብ ጎኒ መንግስቲ ኮይኖም ወይ ከዓ ኣብ ጎኒ እቲ ህዝቢ ኮይኖም እውን ስራሕቲ ይሰርሑ ኣለው እዮም። ስለዚ ነዞም ውድባት እዚኦም ኣዋዲድካ ብምቅራብ ዝተፈላለዩ ዝሓሸ ሓሳብ እውን የቅርቡ እዮም። ግን ስጋዕ ሕዚ ናይ ሚድያ ዓፈናን ከምኡ እውን እቲ መንግስቲ ያው ምስኡ ኣዋዲዱ ኣብ ዝኮነ ውሳነ እውን ከእትወና ይከኣለን ኣብ ሚድያ እውን ተዓፊና እዮም ዝብሉ ዘለዎ ሞ እንድሕር እዚ ሚድያ እዚ ዓፈናት ሃልዩ ዝነፃነት እንጂ እንድሕር ዘይወሃቦም ኮይኑ ንቀፃሊ ድኣ
እታ ንብህካ ሃገር ምስ ተፈጠረ እንታይ ዓይነት ስራሕቲ እዩ ክስራሕ ኢልካ ክትሓስቡ ከለካ ብጣዕሚ እዩ ዝከብድ። ስለዚ ኣብዚ ዘለና ሰባት ኣብዚ ዘለና ሰባት ድፊት ክንገብር ኣለና። እቲ መንግስቲ ምስተን ሚድያታት ተዋዲዱ ንክሰርሕ እውን ብዙሕ ነገራት ክግበር ኣለዎ። መንግስቲ ትግራይ ብፍላይ ኣብ ማሕበራዊ ሚድያ ነጥፍ ሰባት ከም ነፃ ሚድያ እውን ነቲ መንግስቲ ብዙሕ ግዜ ሓሳብ ይቀርብ እዩ። መንግስቲ ናይ ተቃወምቲ ውድባት ትግራይ መፅን ሓሳብን ክገልፅ ኣለዎን ክስራሕ እውን ኣለዎ። ምስ መንግስቲ ተዋዲዶም ክሰርሑ ኣለዎም ዝብል ብዙሕ ግዜ ሓሳብ ተላዒሉ እዩ። ግን መንግስቲ ትግራይ ምን መልሲ ክህብ ኣይከኣለን። ምስኡ ዝተተሓዘውን ብዙሕ ነገራት ተፈጢሮም እዮም ኣብዚ ውሽጢ 2-3 ሰሙን እዙይ ያው ኩላና ከም ንፈልጦ። ካብኡ ተካላይ ነጥቢ ከዓ ያው ኣብ ትግራይ ዝርከባ ሚድያታት ብፍላይ ናይ መንግስቲ ሚድያታት ዝበሃላ ድምፂ ወያነን ትግራይ ቲቪን ዘሎ ኩነታት እዩ ብዙሕ ግዜ ተላዒሉሉ እዩ። ብዙሕ ግዜ ኣብ ማሕበራዊ ሚድያ እውን ኩላና ናብ ነፃና ንፅሕበሉ ንዘረበሉ እዩ። እዘን ሚድያታት እዚአን ከም መጀመርያ እቲ ቃልሲ ክጅመር ከሎ ያው ንብህግ ነርና ንናፍቐን ነርና ንሳተን ጠፊናና ሕፅረት ኢንፎርሜሽን እውን ነይሩ። ነቲ ህዝቢ እውን ሞራል ይኮና ነራ ይመየን። ግን ምስ ጠፍኣ እቲ ህዝቢ እውን ሞራል ስኢኑ ብፍላይ እዚ ኣብ ዲያስፖራ ንርከብ ተጋሩ ብጣዕሚ ኣብ ሕማቅ ስምዒትና ነርና። ያው ሓደ ኣለና ንብለን ሚድያታት እውን ንሳተን ስለዝነበራ ድሕሪ ምምፃእ ትግራይ ቲቪን ድምፂ ወያነ ናብ ኣየር ድሕሪ ምምፃእን ግን ምንም ያው ዝኸሰብናሉ ነገር የለን ዝኸሰርናሉ እምበር ብዙሕ ቃልሲ ኣብ ምትዕንቃፍ እውን ይርከባ መንግስቲ ትግራይ ነዚ ተደጋጋሚ ያው ጠመተን ክገብረሉ እውን ብብዙሓት ኣብዚ ዝርከቡ ምሁራት ይኹን ናይ ማሕበራዊ ሚድያ ናይ ሚድያ ፈላጣት ሰባት ምሁራት እውን ብዙሕ ግዜ ተነጊሩ እዩ። ግን ስራሕ እዚ ምንም ለውጢ የለን። ያው እተን ሚድያታት እውን ኣብ ዘይትወነ ወይ ኣብ ዘይየ ምልከተን ኣጀንዳ ብምምፃእ ብዙሕ ሰብ ይቀይም ኣለዉ እየን ይመስለኒ። እሞ መንግስቲ ትግራይ እውን ነዚ ጠመተ ገይሩ ክሰርሕ ኣለዎ። ያው እቲ ህዝብና ሕዚ ዘለዎ ኩነታት ድምፂ ዝኮነሉ ፀገሙ ዝርደአሉ ፀገሙን ዓለም ዘጋውሑሉ ሚድያ እዩ ዝደሊ እዚ ህዝቢ እዚ። እተን ሚድያታት እውን ከም ዝበሃል ያው ኩሉ ከም ዝፈልጦ ክሰርሓ ኣለወን ይሰርሓ የለዋን ማለት ይኮነን ግን ይሰርሓ ኣለዋ እየን። ግን ክንዲ ዝከኣለን ይሰርሓ የለዋን። እቲ ዲያስፖራ 7 መዓልቲ ሙሉእ 6 መዓልቲ ሙሉእ ዝተቃለሶ ንሱ ትቅልስ ይቅኒ ፀገም ትግራዋይ ናብ ዓለም ንክፍልጥ ትቅልስ ይቅኒ ሞ 6 መዓልቲ ሙሉእ ስራዕ ቀዳም ተቃሊሱ ይኸው ትግራይ ቲቪን ድምፂ ወያንን ደሞ ሰንበት መፅን ይፍርሶ። እቲ ህዝቢ ሕዚ ዝደሊ ዓድና ኢትዮጵያ እናተባህለ ክስበከሉ ዘይኮነስ ኣብ ትግራይ እንታይ ተካይዱ፣ ናይ ሻዕብያ መንግስቲ ኣብ ትግራይ እንታይ ገይሩ፣ ናይ ኢትዮጵያ መንግስቲ ኣብ ትግራይ እንታይ ገይሩ ዝብል ዝተገበሩ ቁስልታት፣ ዝተገበሩ ዘርኢ ምፅናት፣ ሞት፣ ቅትለት፣ ስደት ኩሉ ኣፃሪን ክነግራና ኢና ንበር ንደሊ። እዘን ሚድያታት እዚአን ኣብዚ ሕዚ እዋን ንዓለም መንግስታት ከፍልጣሉ ዝኽእሉ መንገዲ ክፈጥራ ኣለዎን። ያው ገርመኩም እዩ ሕዚ ኣብዚ ውሽጢ 2-3 ሰሙን ልዕሊ እቲ ናይ ኤርትራ ሚድያ ድምፂ ወያነን ትግራይ ቲቪን እየን ናይ ናፅነት ኤርትራ ዘቃልሐን ዝጣበቐን ነይረን። ጉዕዞ 30 ዓመት ናፅነት መንግስቲ ኤርትራ እንታይ ይመስል ነይሩ ብዙሕ ነገራት። ግን ያው እቲ ተኸዲዑ ዝኒአ እቲ ድምፂ ዝኮነ ስኢኑ ዝኒአ ህዝቢ ከመን ድምፂ ይኹነሉ እንድሕር ትግራይ ቲቪን ድምፂ ወያነን ከምዚ ገይረን ኣብ ብዙሕ ነገራት ከበላሸዋ እንድሕር ዳኣኪለን ኣይ ቲንክ እዘን ሚድያታት እዚአን ምስሉ ክዕፀዋ እውን ስጋዕ ክዕፀዋ እውን ኣለዎ። ማለት ድምፂ ህዝቢ ዘይኮናት ኮይነን ኣብ ትግራይ ዝተካየደ ግፍዒ ዘየቃልሓት ኮይነን ሕዝቡ ኣብቲ ጎኒ ዲያስፖራ ደው ኢለን ዝተፈላለዩ ስራሕቲ ክሰርሓ ዘይኽእላት ኮይነን ክዕፀዋ ኣለዎን ወን ባህሊት እየ በኣይ ሰው መንግስቲ ትግራይ እውን ነዚ ሓሳብ ገይሩ ትግራይ ቲቪን ድምፂ ወያነን እንታይ ክሰርሓ ብዙሕ ግዜ ተዘሪቡሉ እዩ። ግን ካብ እሺ ክንዕሪ ኢና ወፃ ምንም ክዕረ ኣይከኣለን። ምንም ዝተዓረይ ነገር እውን ይረኣናን። እቲ ዲያስፖራ ንምንታይ እዚ ኮይኑ ዝገብሩ ቃልሲ ንምንታይ መፅን
ንቃርቲ ዘጠናቐፋሉ ስለዚ ኩሉ ግዜ ኣብ ዝምልከተ ነገር ክሰርሐ ኣለዎ ብዛዕባ መንግስቲ ኤርትራ ብዛዕባ መንግስቲ ኢትዮጵያ እየን ኣብዚሐን እዛ ሚድያታት ዘየን ዝሰርሐ ሞ እዚ እውን ሓሳብ ክግበረ ኣለዎ እቲ ሰርሐይ ነጥቢ ምስቲ ሚድያ ዝተተሓሓዘ እዩ እቲ ኣብ ትግራይ ዝኒሀ ህዝብና ትግራይ ቲቪን ድምፂ ወያነን ተሓሳቢ ይገብርን ዘሎ ኮምፕሊትሊ ተቀታታሊ እውን ይኮነን ንምንታይ ኣብዘይምልከተን ነገር ሓገግናላ ስለ ዝውዕላ ዘለዋ ነቲ ህዝቢ ዝጠቅም ነቲ ህዝቢ እንታይ እዩ ዝጠቅሞ እቲ ህዝቢ እንታይ እዩ ዝደሊ ብምባል ዝተፈላለዩ ስራሕቲ ክሰርሓ ይከኣላኒ ምስቲ ሕዚ መፂ ዘሎ ጥሜት ምስቲ ሕዚ መፂ ዘሎ ስደት ምስቲ ከዓ ክረምቲ ዝመፅ ዘሎ ኣብ ምጣው ክረምቲ ነቲ ገባር ትግራዋይ ነቲ ህዝቢ ትግራይ እንታይ ይጠቅም ነዚ ህዝቢ ትግራይ ነቲ ገባር ትግራይ ይጠቅም ምናልባት ምስቲ ኣብ ትግራይ ዘሎ ምሁራት ኣብ ወፃኢ ዓዲ ዘሎ ምሁራት ተዋዲድካ ሰሪሕካ ካብዚ ጥሜት እዚ ከመይ ክውፃእ ይከኣል ካብዚ ስደት እዚ ከመይ ክውፃእ ይከኣል ንቐፃሊ ክረምቲ ከታይ ክስራሕ ኣለዎ ተባሂሎ ክንዲ ምስራሕ ኣብዘየድሊ ወረ እየን ዝውዕላ ዘለዋ ሙዘን ሚድያታት እዚአን እቲ ህዝቢ እውን ፈንፊንዎን እዩ እቲ ህዝቢ እውን ብጭራሽ ከታተለ ይከኣለን እና ተማሊ ኣብ ዝረኣናዮ ጋዜጠኛ መድን ገብረስላፈ ዘቅረበትና ኢንፎርሜሽን ዝሃበቶ እቲ ህዝቢ ኣብ ሮማናት ኣደባባይ ፎቶ ኣርያትና ኔራ ንናይ 360 ተከታታልን ኢሳት ተከታታልን ህዝብና እዩ ዘሎ ከምኡውን ኢትዮ ፎረም ተከታታሊ 360 ኢሳትን ስቃ ሕዚ ዝፀርፉና ሚድያታት እዮም ንህዝቢ ትግራይ ብጣዕሚ ዘንቋሽሹ ሚድያታት እዮም ግን ምስ ዘለዎ ህፀት ኢንፎርሜሽን ምስ ዘለዎ ፃሚ ኢንፎርሜሽን እቲ ህዝቢ ያው መስርዕ ሒዙ ኢና እዩ ነዘን ሚድያታት እዚአ ንክሪኢ ግን ኣብ ትግራይ ዝሓሸ ሚድያ ተዝህሉ ነይሩ እቲ ህዝቢ ዝደልዩ ሚድያ ካብ ፀገሙ ዘውፀሉ ሚድያ ተዝህሉ ነይሩ ናብዚ ኩሉ ነገር ዓይማኣትዎ ነይሩ እቲ ህዝቢ እውን ካብኡ ንህዝቢ ክንረብሕ ኢለን ዝመፃ ግላዊ ሚድያታት እውን ይኽልከል ኣለዋ ኣብ ትግራይ ኩላና ከም ንፈልጦ ብዙሕ ሰሓቦ ቦቶቶ የሓሊፉ ሕዚ እውን ይካየድ ኣሎ እዩ ንህዝቢ ክንጠቅም ንህዝቢ ትግራይ ክንጠቅሞ ካብቲ ዘለዎ ፀበባ ክነናግፎ ዘይኮነ ግን ካብቲ ዘለዎ ፀበባ ተሓሳብ ተገይሩ ሚድያታት ክነቁቆም እንዲኦም ኣብዚ ሕዚ ግዜ ሚድያታት ክዓበያ እዩ ዘለዎን ኣብ ትግራይ ነቲ ህዝቢ ድምፂ ክንከውን ነቲ ህዝቢ ክንጠቅም ኢሉ ዝመፅ ሚድያ ሓንጎታ ይካ ካብ ትቀበሉ ዘለካ ኣብ ትግራይ ግን ነገር እዚ ይቀር እዩ ናይ ግሊ ሚድያ ዝበሃል ምንም ቅድሚያ ይወሃብን ዘሎ ምናልባት እቶም ዲያስፖራ ተጋሩ እዮም ኣብቲ ኩናት ኣብቲ እዋን ኩናት ይኹናት እዋን ፀበባ ነቲ ህዝቢ ድምፂ ዝኮነዎ ዝነበሩ ዲያስፖራ ተጋሩ እዮም እዞም ዲያስፖራ ተጋሩ እዚኦም እዮም ከዓ ሕዚ ናይ ግሊ ሚድያ ከፊትና ፀገም ህዝብና ክነቃል ህዝቢ ዘለዎ መንግስቲ ትግራይ ነዚ ተሓሳቢ ገይሩ ዕድሉን ክወሃቡ ኣይተከኣለን ስለዚ እቲ ህዝቢ ያ ከምቲ ንሪኦ ዘለና እዩ ናብ ግሊ ሚድያ ዝኮና ናብ 360 ናብ ኢሳትን እዩ ዝጎዩ ዘሎ እቲ ህዝቢ ትናትና ሚድያ ገዲፉ ማለት እዩ ስለዚ እቲ መንግስቲ ነዚ ተሓሳቢ ገይሩ ነቲ ህዝቢ ካብ ፀሚእ ኢንፎርሜሽን ከላቅቁ ኣለዎ ብጣዕሚ እዩ ዘሕዝን ማለት ኣብዚ ዘበን እዚ ትግራይ ቲቪን ድምፂ ወያን ነዘለዋሉ እዋን ደዳ እዚ ህዝቢ እዚ ኣብዚ ሮማናት ኣደባባይ ተሰሪዑ ናይ 360 ኢሳትን ተከታታሊ ወይ ሓዱሽ ኢንፎርሜሽን ክመፅእ ኢሉ ክርአ ይነበሮን ህዝቢ እዚ ስለዚ ዘሎ ፃሚ ኢንፎርሜሽን ይሕዝም እዮ ትግራይ ኮምፕሊትሊ ምንም ሚድያ የለን በቃ እዚ ሚድያ እዚ ሕዚ ሚድያ ናይ ትግራይ ክነዕቢ ዘሎ ሕፅረት ኢንፎርሜሽን ክነዕቢ ኢሉ ዝመፅ ሚድያ ሓንጎፋይ ካ ክትግበሮ እዩ ንበር ዘለካ ኣይዶኖ ክተባሳብሶ ወይ ክተኣሶ ይኮነን ዘለዎ ስለዚ መንግስቲ ነዚ ተሓሳቢ ገይሩ ፀገም ህዝቢ ክቅንጥጥ ኣለዎ ኢለ ተስፋ ይገብር ከምቲ ንሪኦ ዘለና ኢናቲ ህዝቢ እውን ፀገም ሚድያ ኣለዎ በዝሕዝ ዘለዎ ኩነታት ከዓ ብጣዕሚ ኣብ ፀገም እዩ ዝርከብ ግን ንእሽተይ ተስፋ ይረክብ እዩ ኣጆካ ዝብሎ ይደሊ እዩ ሓደሓደ ግዜ ድምፂ ወያነን ትግራይ ቲቪን ኣብ ዘቕረብዎ መደባት እቲ ህዝቢ ያው ብዙሕ እዩ ዝፅበ ኣብ ዲያስፖራ ዝግበሩ ምንቅስቃሳት ክርኢ ከሎ እቲ ዲያስፖራ ኣብ ዓለም ለካዊ ሰልፍታት ተዘጋጅዩ ድዩ ዋላ ኣብ ዝተፈላለዩ ኣኼባታትን ሰሚናራትን ብዛዕባ ህዝቢ ትግራይ እነቃልሖ ብዛዕባ ትግራይ ዘሎ ፀገም እነቃልሖ ክርኢ ከሎ ደስ ይብሎ እንዲም ደጋጊሙ ክርኢ እውን ይደሊ እቲ ህዝቢ እዚ ህዝቢ ዝዩዙ እዩ ዝደሊ እዚ ህዝቢ እዚ እዩ ዝደሊ ስለዚ
ካብኡ ከዓ ኣብ ትግራይ ዘለዋ ሚድያታት ናይ ኢትዮጵያ መንግስቲ ናይ ኢትዮጵያ እዚ ህዝቢ እዚ ገይሩ ኢትዮጵያ ከይትፈርስ ካብ ዓዲ እዚ ገይሩ ኣብዪ ኣሕመድ ኢትዮጵያ ከፍርስ እዚ ይገብረሉ ካብ ዝብሉ ምንም ዝምልከተና ይኮነን። እዚ ሰብ እዚ እዚ መንግስቲ እዚ እዛ ዓዲ እዚኣ ከመዚ ምድያ ክጠጥፈና መፅያ ምንም ዝምልከተና ነገር የለን። ድሕሪ እዚ ክግበር ዘለዎ ኣብቲ ህዝቢ ነጢፍካ ክስራሕ እዩ ዘለዎ ዝመስለኒ። ካብኡውን ናይ ህዝቢ ኤርትራ እዚ ገይሩ ኤርትራውያን እዚ ገይሮም ናፅነቶም ኣኽቢሮም መንግስቲ ኢሳያስ እዚ ገይሩ ማለት ኣብ ትግራይ ዘሎ ውሕድ ይኮነ ምሁር ውሕድ ይኮነ እዚ ኣብ ትግራይ ዘሎ ምሁር ምስ መንግስቲ ተዋዲዱ ኣብ ዓለም ለኸ ዲያስፖራ ዝርከቡ ምሁራት እውን ብዙሓት እዮም። ምስኦም ተዋዲድካ በታ ዝተረኸበት ዕድልነት ህዝቢ እዚ ከመይ ካብ ፀገም ነውፃ እዩ፣ ከመይ ካብ ጥሜት ነውፃ እዩ፣ ከመይ ካብ ናብ ስደት ካብ ስደት ነናግፉ ብምባል ብዙሕ ስራሕቲ ክስራሕ ኣለዎ። ኣብ ክንዲ ምግባር ድምፂ ወያነን ትግራይ ቲቪን እናመፃ ዓገግ እናላ ብዛዕባ ኢትዮጵያን ኤርትራን ዝነግራና ዘለዋ ጉዳይ ክተርፍ ኣለዎ። ኣይ ዶንት ኖ ማለት ብጣዕሚ እዩ ዝሕዝን። ከምዚ ግዜ እዚ ነቲ ህዝቢ ክብፅሕሉ እዩ ዝግባእ ነይሩ። ያው እዚ ነገር እዚ ግን መንግስቲ ትግራይ እዚ እኳ ክገብር ይከኣለን። ስለዚ እተን ሚድያታት እሉ ናይ ግሊ ሚድያታት ህዝብና ክንጠቅም ድምፂ ህዝብና ክንከውን ኢለን ክመፃፍላ ክንከፋ ይክበለን ኣለዎት መንግስቲ ማለት ኩሉ ግዜ ጥፋኣትካ ተተነጊሩካ እዩ ፅቡቅ ነገር ትሰርሕ ጥፋኣትካ ትሽፍን ትኮይንካ ወ ጥፋት ኩሉ ግዜ ጎበዝ ጎበዝ ንበል ናብ ተባሃልካ ትኸይድ ትኮይንካ ግን ብዙሕ ፀገም እዩ ዝፍጠር ካብቲ ተፈጢሩ ዝኒአ። ስለዚ እተን ሚድያታት ስመፃውን ሓንጎካ እዩ ተቐቢሉት መንግስቲ ብዙሕ ስራሕቲ ክሰርሕ ዘለዎ። ስለዚ እቲ ህዝብና እውን ካብ ፀገም ወይከዓ ካብ ፃሚ ኢንፎርሜሽን ከናግፉ ኣለዎ። ኦልሞስት መቐለ ካብ ዝምለስ መንግስቲ ትግራይ ሓደ ዓመት እዩ ሰነ 21 ሓደ ዓመት ክግበር እዩ። ኣብዚ ሓደ ዓመት ውሽጢ ግን ምንም ነገር ኣይተሳርሐን ምንም ነገር ይረኣና የርዳስ እቲ ህዝቢ ናብ ዝገደደ ጥሜትን ስደትን ተዳርዩ። ስለዚ መንግስቲ ትግራይ ነዚ ተሓሳቢ ገይሩ እቲ ህዝብታ እዩ ጥቕሞ እቲ ህዝብታ እዩ ዝረብሐሉ ብምባል ብፍላይ ኣብ ሚድያ ክሰርሕ ኣለዎ። ሚድያ እዩ ሚድያ ፍርቂ ህዝቢ እዩ። ፀላትና ብሚድያ ኮምፕሊትሊ ይስዒሮም እዮም። ስለዚ እዚ ሚድያ እንታይ ክግበር ኣለዎ ንሕዚ ጥራሕ ዘይኮነ ነቲ ዝቕፅሉ እውን እንታይ ክግበር ኣለዎ እንታይ ክስራሕ ኣለዎ ተባሂሉ መንግስቲ ኣብ ሚድያ ኣትኪሩ ክሰርሕ ኣለዎ ይብል ያ ንሎም ማዓልቲ እዚ እዩ ነርኒ። ያ ዝተፈላለዩ ሕቶ ተሃሊኩም ወይ ክትገልፅዎ ትኽእሉ ሓሳብ ተሃሊኩም ኣብ ታሕቲ ኣብ ኮሜንት ክትፅሑፉ ትኽእሉ ኢኹም። ከምኡ እውን ሳብስክራይብ ብምግባር ናይ ኣላጀ ሚድያ ቤተሰብ ክትኮኑ ትኽእሉ ኢኹም። ዝተፈላለዩ ትኩሳት ሓሳባት ፕሮግራማት እናባኹም ሒዝና ንመፅ ኢና። ሰሙን መብራት ኣብ ትግራይ እውን ብደደቢት ቴሌቭዥን ኣቢሉ ኩሉ ግዜ ሰሙናዊ መደብ ኣለና ምስ ምሁራት ተጋሩ ብፍላይ ምስ ጂኤስቲኤስ ምሁራት ተጋሩ ኣቢልና ነቲ ትግራይ ተፈጢሩ ዘሎ ፀገም ኣብ ትግራይ ተፈጢሩ ዘሎ ጥሜት በቲ ጥሜት ምክንያት በቲ ዓይነት ሕማም ክመፅ ይኽእሉ ብዝብል ኣብ ዝተፈላለዩ ዘርፊ ሕርሻ ዘለዉ ተጋሩ ብምምፃእ ነቲ ተመፂ ዘሎ ፀገምን ፀበባን ኣብ ትግራይ ከመይ ጌርካ ክፍታሕ ኣለዎ ብዝብል ናብቲ ህዝቢ መደብ እውን ነቕርብ ኢና። ከምኡ እውን ንዝመፅ ዘሎ ክራማት ክግበር ኣለዎ ብምባል ዓብይ ስራሕ ኢና ክንሰርሕ ተስፋ ጌርና ዘለና ምስ ምሁራት ተጋሩ ምስ ቴስቴስ ብምዝርራብ ዝተፈላለዩ መደባት ንሰርሕ ኣለና ኢና። ምናልባት ትፈልጥዎ እውን ትኾን ኢኹም። ያው ሳብስክራይብ ዘይገበርኩም ኦር ፎሎ ዘይገበርኩም ነዚ ፔጅ እዚ ኣብ ፌስቡክ ነዚ ፔጅ እዚ ኣብ ዩቲብ እውን ኣላጀል ሚድያ ብምባል ሳብስክራይብ ብምግባር ዝተፈላለዩ ሓደሽቲ ነገራት ክትረኽቡ ትኽእሉ ኢኹም። ያው ሚድያ ምትባዕ ማለት ያው ከበት ተፈጢሩ ዝኒአ ፀገም ምክንያት ህዝብና ናይ ሚድያ ፀገም እውን ኣለዎ እዩ ሞ ኩላና ኢድካ ኢልና ነዚ ፀገም እዚ ክንፈትሖ እየ ዝላቦ። ዝተፈለየ ሓሳብ ተሃሊኩም ወይ ንቐፃሊ ክቐርብ ኣለዎ ትብልዎ መደብ ክቐርብ ኣለዎ ትብልዎ ኣርእስቲ እውን ተሃልዩ ኣብ ታሕቲ ኣብ ኮሜንት ክትፅሕፉልና ትኽእሉ ኢኹም እሞ ብዝቕፅል ብዝተፈላለዩ ወይከዓ ብካሊእ መደብ ክንረኽብ ኢና ወይ ኣነ ባዕለይ ወይ እውን ሰናይት ወይ ከዓ ክልተና ኮይና ብምምፃእ መደብ ክንቕርበልኩም ኢና። መደብ ተጀሚሩ ስጋዕ ዝውዳእ ምሳይ ሓቢርኩም ምስለ ፀናሕኩም ብጣዕሚ እየ ዘመስግን። ያረኽበና ካሊእ መደብ ተሕናቐኒ
يحتاجني طيب خونك كم زاد السجن بعد يا الوكي سبز بلد سبز بلد.